ሰላምን ጥዕናን ንዓኹም ይኹን ክቡራት ተዓዘብቲ ዜና መጽሔት፣ ከመይ ቀኒኹም? እዚ መደብ እዚ ካብ ኣገደስቲ ዜናታት ብምፍታሽ ንምስ ጋዜጠኛ መሓሪ ኣብርሃም ብምዕዳም ናይዚ ሰሙን እዚ ኣገደስቲ ዝበልናዮም ሕቶታት ክምልሰልና ዓዲምና ኣለና። ናብ መሓሪ ክብለኩም እየ። መሓሪ፣ እንኳዕ ደሓን መጻኻ። እንኳዕ ደሓን ጸናኻ ሳሚ። ክልተ ዜናታት ኣገደስቲ ዝበልናየን ክትትርጉመልናን ዝያዳ መብርሂ ክትበናን ዓዲምናካ ዘለና። እታ ቀዳመይቲ ብዛዕባ እዚ ጉዳይ ስካት ክኸውን ከሎ፣ እታ ካልኣይቲ ከዓ እዚ ንዓለም ሙሉእ ኣናዊፁ ዘሎ ናይ ኮሮና ቫይረስ ማለት እዩ። ስለዚ በቲ ቀዳመይቲ ክጅምር፣ ሰብ ስካት ጉዳዮም ጀሚሮም ዘለዉ ይመስሉ እሞ እንታይ ኢኻ ትብሎም ንተዓዘብትና? እወ፣ ኣብዚ ካብ ወርሒ መጨረሻ ናይ ፌብርዋሪ ኣብ ነፍሲ ወከፍ ዓመት፣ ብፍላይ እቲ ብዲጂታል፣ ንኣብነት ብዝቐለለ መንገዲ ንምግላጹ እቲ ሺቭራ ወይ ከዓ ሺቭራ ተባሂሉ ዝጽዋዕ ኣብ ኣፕ ዘሎ፣ ዘውረዱ ኩሎም ከፈልቲ ግብሪ ኣብ ሽወደን ካብ መጨረሻ ወርሒ የካቲት ጀሚሩ ወይ ከዓ ፌብርዋሪ ናብ ሺቭራ ይስደደሎም፣ ዴክላሬሽን ክገብሩ ወይ ከዓ እቶቶም ከፍልጡ ወይ እውን እቲ ቤት ጽሕፈት ግብሪ ዝበጽሖ ናይ ዴክላሬሽን ዝርዝራት ናብቲ ተጠቃሚ ዝሰደሉ ኣገባብ ይጅመር። እዚ መስርሕ እዚ ስጋዕ ወርሒ ግንቦት፣ ወርሒ 5 ዕለት 2 የብቅዕ። ዕድል ኣለዎ ኩሉ ሰብ ንዝመጾ ናይ ዴክላሬሽን ወይ ከዓ ናይ ግብሪ ዝርዝራት ከፍልጥን ወጻእታቱ ከፍልጥ፣ ኣታውታቱ ከፍልጥ፣ ዝተጋገየ ነገር ክእርም፣ ምስ ቤት ጽሕፈት ግብሪ ስካተቨርከት ዕሙቕ ዝበለ ርክባት ዝግበረሉ ሰዓታት እዩ። ዝምለሰካ ገንዘብ ተሎ ወይ እውን ዝወሃበካ ገንዘብ ተሎ ወይ እውን እስኻ ክትከፍሎ ዝግባኣካ ከይከፈልካ ዝተረፍካዮ ክትከፍሎ ዘለካ ትፈልጠሉ ናይ ኣዝዩ ህቡብ እዋን ናይ ስካት፣ ናይ ስካት ናይ እዩ። ግብሪ እዩ። ኦኬ። ስለዚ ድሮ ተጀሚሩ ኣሎ ናብ ሰናዱቕ ናይ ዲጂታል ናብ ሺቭራ ምስዳድ ተጀሚሩ ስለ ዘሎ ምክትታል ከድልዮ እዩ። ድሮ ኣዝዩ ንኹላትና በጺሑና ኣሎ። እንታይ ጥንቃቐታት ኢና ክንገብር ዘለና ወይ ክገብሩ ዘለዎም ተጠቀምቲ ናይዚ ጉዳይ እዚ ሰራሕተኛታት ማለት እዩ? ኣብ ሽወደን ብዝተፈላለዩ ኣብያተ ዕዮ ወይ ከዓ ኣብያተ ዕዮ መንግስቲ ዝተፈላለዩ ናታቶም ናይ ገዛ ርእሶም ናይ ሓበሬታ መስመራት ኣለዎም። ዌብሳይት ድዩ፣ ናይ ቴሌፎን መስመራት ድዩ፣ ናይ ደብዳቤ መስመራት ድዩ፣ ዝኩሉ እዚታት ብትኽክል ኣድራሻኻ ብግቡእ ምምዝጋብ፣ ከምኡ እውን ዝመፁኻ ደብዳቤታት ከፊትካ መልሲ ምሃብ፣ መልሲ ዘድልዮም፣ ብፍላይ ከዓ ዲጂታል፣ ኣብ ዲጂታል ዓለም እዚ ዝስደደካ ነገራት ምስትውዓል የድልዮ እዩ። ስለዚ ናይ ስካት እውን ሓደ ካብቲ፣ ናይ ስካት ጥራይ ዘይኮነ ዝተፈላለዩ ዝመፁ ደብዳቤታት፣ ብፍላይ ከዓ ኣብዚ እዋን እዚ ስካት ኣገዳሲ ጉዳይ ስለ ዝኾነ፣ ምስትውዓል ምክትታልን ምሕታትን ሓበሬታ ምፍታሽን ካብቶም ቀንዲ ኣብ ቅድሚት ዝስርዑ ተግባራት ናይ ነፍሲ ወከፍ ከፈልቲ ግብሪ ስራሕ እዩ። ኣብ ከምዚ እዋናት ሕጂ ምናልባት ምድንጓያት ወይ ዲለይ ምስ ዘጋጥም እቲ ተገልጋሊ እንታይ ዓይነት ጸገማት ክኣቱ ይኽእል ክፈልጦ ዘለዎ? ማለት ብዘይ ምርኣዩ፣ ብዘይ ምፍታሹ፣ ብዘይ ምስትውዓሉ፣ ንኣብነት ኣድረስ ዘለዎም ሰባት ኣለዉ፣ ካልኦት ናብ ካልእ ጥቀሙ። ሕጂ እዚ ደብዳቤታት ብዝዱንጊ ኣለዎ፣ እኹል ግዜ ኣሎ፣ ግን እንታይ ዓይነት ሽግራት ክኣትዉ ይኽእሉ እዮም ትብል? ኩሉ ግዜ እቲ እዋን ምፍላጥ እዩ። እዚ ሕጂ እዋን ነዘኻኽር ዘለና እውን ናይ ግብሪ ምኽፋልን ምፍላጥን እዋን ስለ ዝኾነ፣ እዚ እዋን እዚ ርኢኻ እንተ ደኣ ዘይበጽሓካ እሞ ሰሪሕካ ትኣቱ ከፋል ግብሪ፣ ዋላ እውን ሰሪሕካ ይትእቶ ዝመጻካ ንኹሉ ተቐማጢ ኣብ ሽወደንን ዜጋን ዝስደድ ስለ ዝኾነ፣ እንተ ደኣ ዘይመጻካ ከምዚ ዓይነት ናይ ስካት ደብዳቤታት ዴክላሬሽን መግበሪ ባዕልኻ ናብ ዝቐረበ ናይ ስካት ኦፊስ ወይ ከዓ ናይ ቤት ጽሕፈት ግብሪ ኦፊስ ብምኻድ ምሕታት፣ ብቴሌፎን ኣይበጽሓንን ኢልካ ምሕታት ዝኣመሳሰሉ ናይቲ ሰብ ግዴታ እዩ ዝኸውን። ጽቡቕ፣ ግን ኣብኦም ዝመጾም ጸገማት ከ? እወ፣ ብዝያዳ ኣነ ናይ ስካት ክኢላ ኣይኮንኩን፣ ሓበሬታ ኣኪብና ኢና ንፍኑ ዘለና። ግን ንሕና ከም ኣልኮምፒስት ክፍሊ ቋንቋ ትግርኛ ኣብ ዝመጽእ ዘሎ ሰሙን ኣብቲ ጉዳይ ክእለትን ስራሕን ዘለዎ ክኢላ ሰብ ዓዲምና ኣለና። ንዕኡ ምክትታል ከድልዮ እዩ። ዝመጽእ ዘሎ ሰሙን ብዝሰፍሐ መንገዲ እንታይ የድሊ፣ እንታይ ኢና ክንገብር ዘለና፣ ኣበየኖት ጉዳያት እንታይ ክግበሩ ኣለዎም ዝብሉ ሕቶታት ናትናን ናይ ተዓዘብትናን ክምልሸልና እዩ። ብትግርኛ ኣብ ስካት ኦፊስ ዝሰርሕ ሰብ፣ ኣብቲ ሞያ ዘሎ ሰብ ዓዲምና ኣለና። ስለዚ በዚ ኣጋጣሚ እዚ ክብሎ ዝደሊ ንኩልኹም ተኸታተልቲ መደብና ብመሰንጀር ከምኡ እውን ብመራኸቢ ቻነላትና ምኽንያት ብምግባር ናብዚ እትደልይዎ ሕቶታት ክትልእኹልና፣ ብኡ መጠን እውን ናብቲ በዓል ሞያን ዓቕሚ ዘለዎ ሰብን ሕቶታትኩም ሒዝናልኩም ክንቀርብ ኢና ዝብል መልእኽቲ እዩ። መልእኽቲ። ስለዚ ናይ ሰሙን እዚ ዜና መጽሔትናስ ንምዝኽኻር ጥራይ ኢና። እወ፣ ንምዝኽኻር እዩ። ኣብ ቀጻሊ እውን ብዛዕባ እዚ ጉዳይ እዚ ሓደሽቲ ጉዳያት እንተለዉ እንዳተኸታተልና ክንስዕብ ምዃንና ንምዝኽኻር ዝኣክል እዩ። ጽቡቕ። ዝኸበርኩም ተዓዘብቲ፣ ካብተን ክልተ ኣገደስቲ ዜናታትና እታ ሓንቲ ናይ ስካት ዝምልከት እዩ ክምልሰልና ጸኒሑ ጋዜጠኛ መሓሪ ብርሃም። ናብታ ካልኣይቲ ክንሰግር ኢና። ጋዜጠኛ መሓሪ፣ ብዛዕባ እዚ ኮሮና ቫይረስ ንመላእ ዓለም ብዙሕ ሽግራት ነውጺ ክንብሎ ንኽእል። ኩሉ ሰብ ኣብ ዘይተደልየ ዕግርግር ኣትዩ ኣሎ። ከመይ ኣሎ እዚ ኩነታት? እንታይ ዓይነት ኢንፎርሜሽን ክትህበልና ትኽእል? እወ፣ ኣጋጣሚ ኮይኑ ከምዚ ዓይነት ለበዳ ሕማም ካብ ደገ ናብ ዶብ ተሳጋሪ ሕማማት ይኹኑ ከምዚኦም ዝኣመሰሉ ጉዳያት ክመፁ ከለዉ ግድነት እዩ ሕብረተሰብ ኣበየ ከባቢኡ በብዘለዎ ዓዲ ምሽግጋር ክመፅእ፣ ምሽቓል ክመፅእ፣ ቆልዑ፣ ብዛዕባ ቤተሰብካ፣ ዝተፈላለዩ ኩነታት ድሕነት ጥዕናኻ ዝምልከቱ ጉዳያት ከምዚ ሕጂ ንሪኦ ዘለና ተርእዮ ክረኣይ ባህርያዊ እዩ። በዚ ኣጋጣሚ እዚ ምናልባት እዚ ሕማም እዚ ካብ ሃገረ ቻይና ካብ ዝቕልቀል እዋን ኣትሒዙ ዶብ ተሳጊሩ ኣብ ሕጂ ዳርጋ ናይ ዓለም ለኸ ሽግር ኮይኑ ኣሎ። እዚ ብዓለማዊ ኩነታት ብቕልጡፍ እንዳተላብዐ ዝኸይድ ዘሎ ብመሰረት ኣገልግሎት ወይ ከዓ በዓል መዚ ጥዕና ሽወደን ዝተፈላለዩ ሓበሬታታት ይወሃብ ኣሎ። ኣብዚ ስክሪን ሕጂ ጽሒፍናዮ ዘለና ዌብሳይት ብምእታው እውን ዝተፈላለዩ ሓበሬታታት ክርከብ ይከኣል እዩ። ክንደይ ሰብ ተታሒዙ ኣሎ ብኡ፣ ክንደይ ሰብ ህይወቱ ስኢኑ ኣሎ፣ ክንደይ ሰብ ከ ሓውዩ፣ ስለምንታይ ከ ሓውዩ ዝብሉ ሕቶታት ዝምልሽ ሓበሬታታት ኣብ በዓል መዚ ጥዕና ሽወደን ብደረጃ ኤውሮጳን ብደረጃ ዓለምን እንታይ ከም ዝመስልን ኣብ ሽወደን እንታይ ከም ዘሎን ዝገልጽ ሓበሬታታት ስለ ዘሎ ምክትታል እቲ ዝዓበየ ነገር እዩ። ልዕሊ ኩሉ ግን ኣብዚ ምዕራብ ዓለም ወይ ከዓ ኣብዚ ሽወደን ዘለናዮ ድዩ ኣብ መላእ ኤውሮጳ ዘሎ ድዩ ብዙሕ ዜናዊ ንጥፈታት ተገይርዎ ስለ ዘሎ ካብ ዝግባእ ንላዕሊ ተገይርዎ ስለ ዘሎ እዚ ዜናዊ ጸብጻባት ከዓ ናቱ ጉድኣቱ ሻቕሎት ምፍጣር እዩ። ሻቕሎት ፈጢሩ ኣሎ። ካብ ዝግባእ ንላዕሊ ተጋኒኑ ዝወሃብ ዘሎ ነገራት ስለ ዘሎ ዝተፈላለየ ናይ ማዕከን ዜናታት ዝወሃብ ዘሎ ሓበሬታታት እውን ንግዳዊ ሕቶ እውን ስለ ዘለዎ ምርግጋእ ኣገዳሲ እዩ። ነፍሲ ወከፍ ምርግጋእ፣ ምኽንያቱ ሓበሬታ እዚ ሕማም እዚ እንታይ እዩ ዓይነቱ፣ ንመን የጥቅዕ፣ ኣበየናይ ኩነታት ዘለዉ ዕድመ፣ ኩነታት ጥዕና ዘለዉ ጉጅለታት ኣለዉ። እቲ ጉጅለታት ኣብ ጥዑይ ጥዕና ኩነታት ዘለዉ ሰባት፣ ብዕድመ ዝደፍኡ ሰባት፣ ዝተፈላለዩ ሕዱር ሕማማት ዘለዎም ሰባት ዘጥቅዕ ናብ ሞት እውን ዘብጽሕ እዩ። እቲ ዝዓበየ ግን እቶም ብዝተፈላለየ ሕማም ዘይተጠቕዑን ኣብ ሪስክ ዞን ዝበሃል ወይ ከዓ ኣብቲ ተኣፋፊ ዝኾነ ኩነታት ናይ ጥዕና ይኹን ናይ ዕድመ ዘየለዉ ሰባት ግን ኩሉ ግዜ ኢድካ ምሕጻብ፣ እቲ ሕጂ ብተደጋጋሚ ዝወሃብ ዘሎ ሓበሬታ ሃንድ ሂግየን ወይ ከዓ ጽሬት ጥዕናኻ ንምሕላው ብተደጋጋሚ ኣእዳውካ ምሕጻብ፣ ንቆልዑ ከመይ ገይሮም ከም ዝሕጸቡ ምርኣይ፣ ዝኣመሳሰሉ ነገራት ከገድስ እዩ። ናብ ጥንቃቐታት ክንምለሰላ ኢና ምሑር። ኣብ እንታይ ደለ ነይረ መጀመርያ እዋናዊ ዜና ሸፈነ ገይሩ ዝዛረበሉ ዘሎ እዚ ጉዳይ እዚ ሕማም እዚ ኣሰካፊ እዩ ኮይኑ ዘሎ። ስለዚ መጀመርያ ብቲ ክሳብ ሕጂ በፂሕካዮ ዘለኻ ናይ ዜና ምክትታል፣ እቲ በቲ መበቆል ናይቲ ሕማም እቲ ሕመ ቻይና ከመይ ኣላ፣ ከመይ ኩነታቶም ዘሎ፣ ብዝሒ ህዝቦም ኣብ በዚ ግዳይ ኮይኖም ዘለዉ ክንደይ በፂሖም፣ ገለ ስታቲስቲካል ሓበሬታ ንህዝቢ እንተትህበልና ደስ ምበለኒ። እወ፣ ኣብ ስጋዕ ሕጂ ኣብ ቻይና ልዕሊ 3,000 ሰብ ብህይወት ከም ዝተጠቕዐን፣ ብዙሓት ካብዚኦም እውን ንኣብነት 3,045 ሰባት ህይወቶም ከም ዝሰኣኑ ብሞት ማለት እዩ። እዚኦም ኣብ ዝተፈላለየ ዕድመ ደረጃ ዘለዉ ዋላ እውን ንኣሽቱ ኮይኖም ግን ብሕዱር ሕማም ዝሳቐዩ ዝጸንሑ ዝሞትሉ ኣጋጣሚታት ተራእዩ ኣሎ። ኣብ ቻይና ስጋዕ ሎም መዓንቲ ሰዓት 1 ዝተዋህበ ሓበሬታ ማለት እዩ። እዚ ሓበሬታ እዚ ስጋዕ ሰዓት 1 ዝተዋህበ ናይ ሎም መዓንቲ ዜና እዩ። 3,045 ሰባት ህይወቶም ስኢኖም እዮም። እቲ ኤግዛክት ቁፅሪ ምንጋር ኣብ ዝተፈላለየ ማዕከን ዜና ኣሸጋሪ ኮይኑ ኣሎ። ምክንያቱ ካብ ደቃይቕ ናብ ደቃይቕ እንዳወሰኸ መፅእ ስለ ዘሎ። ስለዚ ብዙሕ ካብ ህዝቢ ቻይና ተመዛቢሉ ኣሎ። ብዙሕ ሃገራዊ ፀገም እዩ ኣብ ቻይና፣ ኣብ ኩሉ ሃገራት እውን ሃገራዊ ፀገም ኮይኑ ኣሎ። ምክንያቱ እዚ ዶብ ተሳጋሪ ሕማማት እዩ። ብመገሻታት ብዝተፈላለዩ መንገድታት ዝንቀሳቐሱ ሰባት ተሸኪሞም ናብ ካልእ ቦታታት ዘዛውሩሉ ስለ ዝኾነ። ኢኮኖሚካውን ካልእ ዕልዋን ዕንዋታትን ኣከቲሉ ከም ዘሎ ተራእዩ ኣሎ። ግን መንግስቲ ቻይና ኸ እንታይ ገይሮም ትብል? ነዚ ሓበሬታ ክሳብ ክንድዚ ኣሎ ዶ? ምናልባት ዝበፅሐካ ኢንፎርሜሽን። ነፍሲ ወከፍ ሃገር ከምዚ ዓይነት ሰብ ዝሰርሖን ተፈጥሮኣውን ወይ ከዓ ናይ ጥዕና ፀገማት ክመፅእ ከሎ ብሃገር ለኸ ዝግበር ቅድመ ምድላዋት ኣሎ። ምስ ተኸሰተ እቲ ፀገም እውን እተን ሃገራት ዝሕንፅፅኦ ናይ ህፁፅ ግዜ ኩነታት ኣሎ። ኣብ ጥዕና ክትብሎ ትኽእል፣ ኣብ ዝተፈላለዩ ምፅናዕ ናይቲ ሕማም ጠንቁ እንታይ እዩ፣ መበገሲኡ ከመይ ይራባሕ ኣሎ፣ ንዕኡ ንምዕጋት ከ እንታይ ፖሊሲታት ኩለን ሃገራት ነናተን ናይ ሓደጋ ግዜ ምድላዋት ኣሎ። ስለዚ ኣብ ቻይና እውን ብሃገር ደረጃ ዝግበር ምድላዋት ኣሎ። ብከምቲ ዝድለይ ዝርግሐን ተላባዒ ብዝኾነ መንገዲ ንምግታእ ዝተገብረ ብመሰረት ዓለም ለኻዊ ውድብ ጥዕና ዝሃቦ መግለፂ ክረአ እንከሎ ቻይና ግቡእ ዝኾነ ግብረ መልሲ ከም ዝገበረት፣ እቲ ሕማም እውን ካብዚ ዘለዎ ንላዕሊ ክኸውን ይኽእል እኳ እንተነበረ፣ እቲ ኣብ ቻይና ዝተገብረ ፃዕርታት ግን ነዚ ሕጂ ዘሎ ዝወሓደ ሪስክ ጠቕሊልካ ኣይተጥፍኦን ኢኻ። ከምዚ ዓይነት ኩነታት ሪስክ ኢኻ ተውሕድ። ስለዚ እሱ እዩ ዘሎ። ኦኬ፣ ፅቡቅ። ናብ ድሕሪ ቻይና ናዛ ንነብራ ዘለና ሃገረ ሽወደን እውን ምፍታሽ ኣገዳሲ ኮይኑ ይስምዓኒ። ናብዚ ሃገር ኣትዩ ከም ዘሎ ማዕከናት ዜናታትና ይዛረባ ኣለዋ። ብምሉእ ናይ ሽወደን ማዕከናት ዜና እውን ገሊፀኖ እየን። ሽወደንን እዚ ቫይረስ እዝን ከመይ ኩነታት ኣላ? ብዝሒ ህዝቢ እንታይ እስከ? ሕጂ እውን ኣብ ሽወደን ሓድሽ ዝወፀ ፎልክ ሄልሶ ምንድግሄተን ወይ ከዓ ጥዕና ህዝቢ፣ በዓል መዚ ጥዕና ህዝቢ ሽወደን ሂብዎ ዘሎ ሓበሬታ ከም ዘመልክቶ ስጋዕ ዕለት ሎም መዓንቲ ዕለት 6 ስጋዕ ሰዓት 1 ኣብ ዘሎ ግዜ 101 ሰብ በቲ ሕማም ተለኺፎም ከም ዘለዉ እዩ ዘርኢ። ኣብ መላእ ሽወደን ግዳያት ኮይኖም ዘለዉ ማለት እዩ። ዝሓመሙ ጥራይ እዮም። እወ፣ ዝሓመሙ ኮይኖም ንኣብነት ኣብዚ ንረብሮ ዘለና ርእሰ ከተማ ናይ ሽወደን ስቶክሆልም ጥራይ 14 ሰባት እዮም ተመዝጊቦም ዘለዉ። ብዛዕባ ሞት ዝተረጋገፀ ነገር ብዙሕ ዝተዋህበ ኦፊሻሊ ሓበሬታ የለን። ኣብ ማዕከናት ዜና ንሰምዕ ንኸውን ኢና፣ ግን እቲ ዝዓበየ ነገር ሓበሬታ ካብ ሓቀኛ ምንጩ ምርካቡ ፅቡቅ እዩ። ፎልክ ሄልሶ ምንዲግሄተን ናይ ገዛእ ርእሶም ዌብሳይት ኣለዎም፣ ዝተፈላለዩ ቋንቋታት እውን ኣሎ። ብቴሌፎን፣ ብዌብሳይት፣ ከምኡ እውን ብቻት ሕቶ እውን ሓበሬታ ዘለካ ሓበሬታ ሕቶታትን ከተቕርብ ይከኣል እዩ። እቲ ናይ ሄምሲዳ ኣድራሻ ኣብዚ ስክሪን ተፃሒፉ ስለ ዘሎ ሰብ ብቐሊሉ ክውከስ ይኽእል እዩ። ይኽእል እዩ። ንዚ ሃገር ዝመርሓ ዘሎ ስቴፋን ሎቨን ገለገለ ሰባት ኣብ ኮመንት ንሪኦ ዘለና ሽወደን ሸለል ዝበለቶ ትመስል ነቲ ቫይረስ ገለ ዝብሉ ኣለዉ። መንግስቲ ባዕሉ ኸ ጋዜጣዊ መግለፂ ሂቡ ዶ? ገለ ካብ ዝበፅሕካዮ ኢንፎርሜሽን እንታይ ኣሎ? እወ፣ ንሕና ክንዲ ስቴፋን ሎቨን ክንዛረብ ኣዝዩ ጸጋሚ እዩ፣ ግን ኣብ ሽወደን ግን ሓደ ነገር ኣሎ። ኣብ ሽወደን ትካላዊ ኣሰራርሓ እዩ ዝቕድም። ኣብ ሽወደን መራሕ መንግስቲ ኣብ ዝኾነ ይኹን እዋናት ወፂኡ ዝዛረበሉ ባህሊ ብዙሕ ኣይኮነን። ዝተፈላለዩ ትካላት ኣለዉ። ብመሰረት እተን ትካላት ከዓ ናይ ገዛእ ርእሰን ህዝባዊ ሓላፍነት ኣለወን። እተን ትካላት ከመይ ገይረን ነቲ ህዝቢ ኣድሬስ ዝገብሮ ወይ ሓበሬታ የብፅሓሉ ነናተን መዝነትን ሓላፍነትን ኣለወን። ስለዚ ከዓ ንኣብነት ምሸት ምሸት ኣብ ናይ ሽወደን ኣብቶም ዓበይቲ ናይ ማዕከናት ዜና ክትከታተል እንከለኻ እቶም ሰብ መዚ ይኹኑ ሓለፍቲ መፂኦም ብዛዕባ እቲ ዘሎ ኩነታት ዝገልፁ። ዓበ ሃገራዊ ፀገም ክኸውን ከሎ ግን መራሕ መንግስቲ ከም ኣቦ ሃገር ወፂኡ ክዛረበሉ ዝኽእል ኩነታት ኣሎ። ኣጋጣሚ ኮይኑ ንሕና ነቶም ትግርኛ ተዛረብቲ ሓኪም ብዛዕባ እዚ ጉዳይ እዚ ሓሲብና ነርና። ኣብዚ እዋን እዚ ሓበሬታ ክንህብ ብቴክኒካዊ ፀገም ጥራይ እዩ እቲ ፕሮግራም ተሪፉ። ንሕብሮም ኢና። ሓሲብና ዘለና። ስለዚ ጉዳይ ሽወደን ሲ መንግስቲ ነዚ ዕቱብ ቆላሕታ ገይሩሉ ዘሎ ዝጓየሉ ዘሎ ጉዳይ እምበር ሸለል ከም ዘይበሎ ኢና ንዛረብ ዘለና ማለት እዩ። ምክንያቱ ኣብ ዝሓለፈ ዜናና እንተ ደኣ ከም ዝፈነናዮ ንዝክሮ ኮይና ብዛዕባ እዚ ናይ ጥልያን ዘሎ መገሻታት ስለምንታይ እዩ ካብን ናብን ደው ክብል ዘይተዘርበሉ ሸለል ዝተባሃለ ይመስል ዝብል ዜናታት ዝፈነና ነርና ንዝክር ማለት እዩ። ስለዚ ነዚ ጉዳይ እዚ ሲ ጌና እቲ መንግስቲ ቆላሕታ ከም ዝገበረሉ ብዕቱብ ይጓየሉ ከም ዘሎ ኢና ክንዛረብ ንኽእል ማለት እዩ። እወ፣ ብመሰረት እዚ በዓል መዚ ፎልክ ሄልሶ ሚንዲግሄተን ወይ ከዓ ናይ ህዝባዊ ጥዕና ምክትታል በዓል መዚ ከም ዝብሎ ስጋብ ሕጂ ዘለዎም ሓበሬታ ናብ ህዝቢ ክመሓላልፉ ጸኒሖም። ብዛዕባ ናብ ጣልያን ኣይትኺዱ፣ ኪዱ ኣይትኺዱ ዝብል ግን ብመገዲ እቲ በዓል መዚ ናይ ጥዕና ንወፃኢ ጉዳያት ብምሕባር ዝተፈላለዩ ትካላት ብሓባር ኮይኖም ዝሰርሕዎ ስራሕውቲ እዩ። ስለ ዝኾነ ካብ ጌጎኦም ተኣሪሞም እውን ወይ እውን ዝገበርዎ ጉድለት እንተለዎም እውን ሕጂ ንኣብነት ኣብዚ እዋን እዚ ናብ ዝተፈላለዩ ሸነኻት ናይ ጣልያን መገሻ ከይግበር መግለፂ ወፂኡ ኣሎ ሎመዓንቲ። ስለዚ ሰብ ናብዞም ከባብታት እዚኣቶም ጥንቃቐ ክግበር ብወገን ናይዚ በዓል መዝን ብወገን ወፃኢ ጉዳይ ናይ ሽወደንን ሓበሬታ ናብ ህዝቢ ተመሓላሊፉ ኣሎ። ናብቲ ዝተጠቕዑ ከባብታት ናይ ጣልያን ይኹኑ ወይ ከዓ ዝተጠቕዓ ሃገራት። ናይ እዚ ሞያ መጽናዕቲ ዝገበሩ ኤክስፐርትስ ወይ ከዓ ክኢላታት ክንብሎም ንኽእል ብምዕዳም ስቱድዮ ኣልኮምፒስ ነዚ ጉዳይ እዚ መብርሂ እንተትህቡና ዝብል ኮመንት ነይሩ። ቦርድ ትግርኛ ከዓ ነዚ ጉዳይ እዚ ሒዞም ተቐራሪቦም ነይሮም። ንምንታይ እዩ ዘይቀረበ መብርሂ ክትበልና ደስ ምበለኒ። እወ፣ ኣጋጣሚ ኮይኑ ሓደ ትግርኛ ተዛራቢ በዓል ሞያ ጥዕና ነዚ ጉዳይ እዚ ሓበሬታ ክህበና ኣዳሊና ነርና። ኣጋጣሚ ኮይኑ ቴክኒክ ኣይሓገዘናን፣ ኣብዚ ሰሙን እዚ ከነቕርቦ ኣይከኣልናን። ኣብዚ ዝቐጻሊ ግን እንታይ እዩ ኮሮና ቫይረስ፣ ስለምንታይ ካብ ሰብ ናብ ሰብ ይመሓላለፍ፣ ብኸመይ መንገዲ፣ እንታይ ሳዕቤን ኣለዎ፣ መን እዮም ክጥንቀቑ ዘለዎም ዝብሉ ኩሎም ጥዕና ጠቀስ ሕቶታት ኣቕሪብና ነርና። ኣጋጣሚ ኮይኑ ናይ ቴክኒክ ጉዳይ ስለ ዘይሓገዘና ናብ ተዓዘብትና ከነብፅሖ ኣይከኣልናን። ይቕሬታ ንሓትት። ኦኬ፣ ክሳብ እቲ ክኢላ መፂኡ ንህዝቢ መብርሂ ዝበልና ቤዚክ ዝኾነ ጥንቃቐታት ክገብር ንተኸታታሊ እንታይ ምበልካዮ ጋዜጠኛ መሓሪ? እወ፣ እቲ ዝዓበየ ነገር ካብ ብዙሕ ህዝቢ ዝእከበሉ ከባብታት ጥንቅቕ ምባል ኣገዳሲ እዩ። ድሮ ኣብ ዝተፈላለዩ ሃገራት ይኹኑ ዋላ ኣብ ሽወደን ንኣሽቱን ዓበይትን ናይ ህዝቢ ኣጋጣሚታት ወይ ምትእኽኻባት ክጸንሑ ተባሂሎም ዝተገብሩ ኣለዉ። ገለገለ ኣብያተ ትምህርቲ ብዝተዋህበን ስልጣን መሰረት ወይ ብዝተዋህበን ሓላፍነት መሰረት ካብ ሄልሶ ሚንዲግሄተን ሎማዓንቲ ንኣብነት ዓርቢ ቤት ትምህርቲ ዝተዓፀዋ ቤት ትምህርትታት ኣለዋ። ወይ እውን ከምኡ እውን ኣብ ኣብያተ ትምህርቲ ይኹን ኣብ መውዓሊ ህፃናት ይኹን ኣብ ዝተፈላለዩ ኣብ ናይ ስራሕ ቦታታት ይኹን ናብቶም ዝተጠቕዑ ከባብታት ከይዶም ዝበሃሉ ሰባት ቀልጢፎም ሪፖርት ክገብሩ ኣለዎም። ናብ ስርሖም ይኹን ናብ ቤት ትምህርቲ ይኹን ኣብዚ ከባቢ ነይረ ብምባል ብፍቓደኝነት ናብ ሕክምና ማእከላት ብምኻድ ኣብዚ ከባቢ ከም ዝነበርኩ ኢሉ ጥዑይ ድዩ ወይ እውን ተለኺፉ በቲ ሕማም ይኹን ብዘየገድስ ምርመራ ከካይድ ኣለዎ። እዚ ከዓ እንታይ እዩ? ሓላፍነትካ ትዋፃእ ማለት እዩ። ብኡ መንገዲ እውን ልዕሊ ኩሉ ሕጂ ተመሓላሊፉ ዘሎ ሓበሬታ ከም ዘመልክቶ ወይ በዓል መዚ ጥዕና ህዝቢ ከም ዝብሎ ዘሎ፣ ብተደጋጋሚ ናይ ኢድ ጽሬት ምሕላው፣ ኢድና ዝትንክፎ ነገር ብዙሕ ስለ ዝኾነ ብተደጋጋሚ ነገር፣ ናይ ኢድና ጽሬት ብግቡእ ክንሕሉ ምዒዶም ኣለዉ። እዚ ማዕዳ እዚ ኸዓ ንጥዕናና ዝምልከት፣ ንጥዕናና ጥራይ ዘይኮነ ንቤተሰብና፣ ንኸባቢና፣ ንሕብረተሰብ ስለ ዝኾነ ክንስዕቦ ኣለና። ሃንድ ሂግየን ኣዝዩ ኣገዳሲ ነገር እዩ። ቅድሚ ምዝዛመይ ናይዚ ኮሮና ቫይረስ ሕጂ እውን ክምለሰካ ምሕር፣ እዚ ካብ ቤት ትምህርታት ምብኳር ንኣብነት ዝሓለፈ ሰሙናት ኣብ ስፖርት ሎቭ ነይሮም ኣብ ዕረፍቲ ዝነበሩ ምስ ተመለሱ ብዙሕ ስክፍታታት ፈጢሩሎም ኣሎ። መፍትሒ ይኸውን እዩ ትብሎ ዶ? ካብ ዘንበብካዮ፣ ካብ ዘጽናዕካዮ፣ ካብ ዝፈተሽካዮ? እወ፣ ኣጋጣሚ ኮይኑ ምስ ትምህርቲ ይኹን ምስ ተምሃሮ ዝተሓሓዝ መዓልታዊ ንጥፈታት ስለ ዘሎኒ እውን በዚ ኣጋጣሚ እዚ፣ ሓደ፣ ነብስኻ ምፍላጥ፣ ብዛዕባ ነብስኻ ምፍታሽ፣ ብዛዕባ ደቅኻ፣ ብዛዕባ ስድራ ቤትካ ብምሉኡ፣ ገሽካ እንተ ነርካ ሪፖርት ምግባር ከምቲ ዓንተወይ ዝበልክዎ፣ ወይ እውን ኣብቲ ቤት ትምህርትታት እውን ምሕታት። ገይሾም ዝነበሩ ሰባት እንተለዉ ኣብ መውዓሊ ህፃናት ይኹን ኣብ ኣብያተ ትምህርቲ ይኹን ገለ ብተደጋጋሚ ነቲ ቤት ትምህርቲ ምሕታት፣ ዘሎ ሓበሬታታት ምክትታል፣ ንደቅኻ ምክፋል፣ ብቋንቋ ንዝፅገሙ ኣሕዋትካ ድዩ ንዝተፈላለዩ ወገናትካ ምሕባር፣ እዚኦም ኩሎም እዚኣቶም ክግበሩ ኣለዎም። ምኽንያቱ እቲ ሰብ ካብ ዝተፈላለየ ነገራት ንምጥንቃቕ ዝኣክል፣ ነናሓድሕድካ ኣብ ከምዚ እዋን ምትሕግጋዝ ብዝተፈላለየ መንገዲ፣ ምትሕግጋዝን ምትሕልላውን ኣዝዩ ኣገዳሲ እዩ። ነመስግነካ መሓሪ ኢብራሃም። ኣነ እውን ነመስግን። ዝኸበርኩም ተዓዘብቲ፣ ምስ ዜና መጽሔት ኢና ዘለና። ኣገዳስቲ ዜናታት ዝበልናዮም ናይ ሰሙን እዚ ዝተኸታተልኩሞ እዩ ነይሩ። ኣብ ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። በዚ ኣጋጣሚ ከምቲ ኩሉ ግዜ ነዘኻኽሮ፣ ኣብ ኮመንት እትጽሕፍዎ ኣገዳሲ ትብልዎ ዛዕባታት ነንብቦ፣ ንከታተሎ፣ ከከም ኣድላይነቱ ኣብ ግዚኡ ክነቕርበልኩም ምዃንና ቃል እንዳኣተና፣ ናይ ሎሚ ዕላልናን ቃለ መሕተትናን ኣብዚ ወዲእና ኣለና። ንዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ ሰላም ቅነ ንብለኩም። ሰላም።